Yeah. They talking loud, but they ain't saying nothing real. Truth stand tall. History don't kneel. Let's set the record straight. Truth stand tall, history don't kneel. Eritrea is strong, yeah, the pride is real. No lies, no trolls can't steal this shine. Red Sea forever, this land is mine. PP trolls on the net, lies dropping every day, bending history up, twisting facts their way, hiring army online, flooding feeds with the fake, but the truth cut deep, leave a scar they can't shake. They can't hold half the ground that they claim. Foreign aid keep them standing, without it they lame. Putting false stats out, trying to hustle the block. The world watching close, yeah, we all keep stock. They bring fools on TV, talking Red Sea and Assab. Forget the 30 years occupying, that's the real tab. Still dreaming Eritrea, part of their plan, but that door's locked tight. Try the knob if you can. High def cameras, AI faking coastlines, but a lie don't last. Can't erase the bloodlines. Eritrea stand proud, want the region to grow, but we guard what's ours and we let that show. Truth stand tall, history don't kneel. ኣብ ኢትዮጵያ እውን ሓንቲ ምቅልቲ ኢትዮጵያ ኣይነበረትን። ከምቲ ቀዲሞ ዝበልኩ ዝተፈላለየ መሳፍንቲ ናይ ጎንደር፣ ናይ ጎጃም፣ ናይ ትግራይ ኣብ ነንሕድሕዶም ኣብ ኲናት ተኣሽሞም ነይሮም። ስለ ዝኾነ ድማ ሓደ ነቲ ሓደ ኣብ ናይ ምጥቕቓዕ ማለት እዩ። እቲ ናቶም ስልቲ ኣብ ናይ ኤውሮጳዊ ሓይሊ ተጸጊዕካ ነቲ ሓደ ናይ ምጥፋእ ኩነታት እዩ ነይሩ ማለት እዩ። ሓደ ፕሮፌሰር ወይ ሓደ ናይ ዶክትሬት ማዕርግ ዘለዎ ይዛረብ። ህልውና ናይ እዩ ኣገዳሲ እዩ፣ ንናትና ቁጠባዊ ዕብየት ክንድዚ ኣለና በጺሕና ኣለና። ካብ ከም በዓል ግብጺ ዝኣመሰላ ዞባውያን ወይ ካልእ ዞባውያን ጎባልል ሃገራት ንህላውነና ሓደጋ ስለ ዝኾነ፣ እዚ ዋንነት ኣፍ ደገ ባሕሪ ክረጋገጽ ኣለዎ። ግድነት ናትና ህላውነት እዩ። ጽሕፍቶና እዩ ገለ ዝብል ይመጽእ እሞ፣ እቲ ዝመጽእ ወለዶ ድሕሪ 10 ዓመት ድዩ ድሕሪ 40 ዓመት ነዛ ሓሳብ እዚኣ እዩ ኮት ዝገብራ። ነዚኣ ኮት ወሲዱ ከም ዘላታ የቐምጣ እሞ፣ ብመሰረት ዶክተር ክስቶ ዝበላ ወይ እገለ ዝበላ፣ ሕቶ ኣፍ ደገ ባሕሪ እኮ ይግብኣና እዩ። ሕቶ ኣፍ ደገ ባሕሪ እኮ ክውን ክኸውን ይኽእል እዩ ናይ ምባል ተኣሽሙ ካልእ ሃገራዊ ሕጊ የለን። ኣየፍቅዶን እዩ ማለት፣ መሰል ዋንነት ኣፍ ደገ ባሕሪ ብዝብል ኣጀንዳ ምስ መጸ፣ ናይቲ መሪሕነት ማለት እዩ። እዘን ሃገራት ቀርኒ ኣፍሪቃ ኣብ እዋኑ ሓበራዊ መግለጺ ሂበን እየን። ኣብ ዝተፈላለየ እዋናት ግን ከኣ ሓባራዊ መርገጺ ዘለዎ፣ እዚ ሕቶ እዚ ኣንጻር ልኡላውነትን ግዝኣታዊ ሓድነትን ጎረባብቲ ሃገራት ዝግህስ ብምባል ኮኒነንኦ እየን ማለት እዩ። በንጻር ናይዚ ግን ነዚ ጎስየን፣ እተን ሓያላን ሃገራን ከም በዓል ፈረንሳ ግን ኣብ ጎኒ ኢትዮጵያ ብምዃን ነዚ ሕቶ እዚ ይደፍኣሉ ኣለዋ ማለት እዩ። ብቑዕ ድዩ፣ ሓቂ ድዩ ወይ ስነ ሞገታዊ ድዩ ዝብል፣ ከምዚ ክንሪኦ ዝጸናሕና ስነ ሞገታዊ ኣይኮነን። አሰብ የኢትዮጵያ ነች ያልነው አሰብ የኢትዮጵያ ስለሆነች ነው። 100% ፒሪየድ። በተንኮልና በሸፍጥ አስመራና አዲስ አበባ ሆናችሁ ወስዳችኋል። ያኔ የተናገራቸው የለም። በዛን ጊዜ የሚናገር ሰው አንገቱ ይቆረጣል። ካብ ጉዩይ ምዓል ክሳድ ምሓዝ። ፖለቲካውያንን ወታደራውያንን ሰበ ስልጣን ሰልፊ ብልጽግናን ናይ መናፍሕ ኣውታሮምን ኣብዚ እዋን እዚ ብሰንኪ ባዕሎም ዝፈጠርዎ ንሰላማዊ ሕውነታዊ ምንብባርን ሽርክነታዊ ምትሕግጋዝን ዝዘርግን ንሃገራዊ ሕግን ስርዓትን ዝግህስን ግጉይ ትረኻ ዝሕዝዎን ዝጭብጥዎን ጠፊእዎም ኣብ ሃሎሳ ኣትዮም ከም ዘለዉ ዘርኢ ሓያሎ ምልክታት ንዕዘብ ኣሎና። ኣብ ዝተፈጥረ ኣጋጣሚታት ኮነ ባዕሎም ኣጋጣሚታት ብምፍጣር ብዛዕባ ሃገርነት ኤርትራ፣ ቃልሲ ህዝቢ ኤርትራ ንናጽነት፣ ጎበጣ ኢትዮጵያ ኣብ ልዕሊ ኤርትራ፣ ዋንነት ቀይሕ ባሕርን ወደብ ዓሰብን፣ ረፈረንደም ኤርትራ፣ ኣዋጅ ስምምዕ ሰላምን ምሕዝነትን ኤርትራን ኢትዮጵያን 2018ን ካልእን፣ ካብ ጽውጽዋይ ዘይሓልፍ ንሓድሕዱ ዝዋቓዕ ብባዶ ፈኸራ ዝተሰነየ መታለሊ ዘረባታት ክስምዑ ቀንዮም ኣለዉ። እቲ ስርዓት ኣብ ዝሓለፈ ሳልስቲ ናብ ኩለን ኤምባሲታቱን ቆንስላቱን ዝለኣኾን ብጅምላ ኣብ ማሕበራዊ መራኸቢታት ዘጋውሖን ዓማሚ መልእኽቲ ናይዚ ኣብነት እዩ። እቲ መልእኽቲ፣ እቲ ዘሕዝን ዝምድና ኤርትራን ኢትዮጵያን ብግጭት ዝተዓብለለ እዩ ኮይኑ ጸኒሑ። ኣብ 2018 ኢትዮጵያ ነቲ ዝጸንሐ ጃላነት ምስ ኤርትራ ብምስባር ናብ ዞባዊ ውህደት ክትምለስን ኣብ ልዕሊኣ ዝተበየነ እገዳታት ክለዓልን ደፊኣ። እቲ ናይ ምቅርራብ እዋን ሓጺር እኳ እንተነበረ፣ ኢትዮጵያንን ኤርትራውያንን ብሰላም ብሓባር ክነብሩ ንዘለዎም ሓያል ድሌት ግና ብንጹር ኣርእዩ እዩ ይብል። እዚ ብቐንዱ ነቲ ዲፕሎማስያዊ ዓለም ንምድንጋር ተባሂሉ ዝተኣልመ ብምዃኑ፣ ኣንጻርቲ ንውሽጦም ዝቐንዐ ንኹናት ዝጉስጉስ ዘመተታት ብልዝብ ዝበለ ቋንቋ ዝተነድቀ እዩ። እዚ ክወሃብ ዝጸንሐ ናይ ኣፍደገ ባሕሪ ወይ እቲ ናይ ኢትዮጵያ ሕቶ ሎሚ ሎሚ፣ ሄርሞን፣ ክንሪኦ ከለና እዚ ዓለምና ንኣብነት ምስ ምምጻእ ትራምፕ፣ ትራምፕሲ ንካናዳስ መበል 51 ስቴት ናይ ምግባር ሓሳብ ኣቕሪቡ ነይሩ። ካልእ ኣብ ፍልስጤምን ናይ እስራኤልን ኣብ ዝግበር ዘሎ፣ እስራኤላውያን ንነበርቲ ህዝቢ ቃዛ ብምውጻእ ንቃዛ ናይ ምግባት ቴንደንሲ ይረአ ኣሎ። ካልእ እውን ኣብ 3 ዓመት ኣቑጺሩ ዘሎ ናይ ዩክሬንን ናይ ሩስያን ኲናት፣ ሩስያ ዳርጋ ክልተ ዞባታት ናይ ዩክሬን ብሓይሊ ወሲዳ ከም ዘላ ገለ ከምኡ ዝብል ዜናታትሲ ኣሎ። እዚሲ ምስዚ ኢትዮጵያ ተቕርቦ ዘላ ሓሳባትሲ ኣየሽብዓን ዶ ንኢትዮጵያ? ንሕናስ ወይ እቲ ኣህጉራዊ ውዕላት ብኸመይ ካብዚ ከድሕነና ይኽእል? እቲ ኣህጉራዊ ፖለቲካ ሎሚ በጺሕዎ ደሎስ ኣብ ሓይሊ ዳርጋ እዩ ድኣምን። ሓይሊ እዩ ድኣምን፣ ብሓይሊ ዘረጋገጾ ነገራት እውን ኣሎ። ካብቲ ውዕል ናይ ኢንተርናሽናል ሎው ንብሎሲ ካብኡ ወጺእኻ በዓል ኣሜሪካ ሕጂ ናይ እስራኤል ፍልስጤም እዚ እስራኤል ክኸውን እዩ ተባሂሉ በዓል እንታይ ኢየሩሳሌም ናብ ናይ እስራኤል ፍልስጤም ኣቢልካ ምትሕውዋስ ናይ ዶባት ተፈጢሩ ኣብኡ ትርኢ ኢኻ፣ ገለ ውሳነታት ትርኢ ኢኻ። ሕጂ ኢትዮጵያ ወላ ኣብዚ ሕጂ ኣብዚ ቀረባ ግዜ በዓል ፍራንስ ዝወሃብ ዘሎ ርእይቶታት እዚ ኢትዮጵያስ ኣፍ ደገ ባሕሪ ይግባኣ እዩ ድብል መርገጽታት ኣለወን። ነዚ ሃጓፋት እዚ ከመዝምዘን ድኽእል እንታይ ስለ ዘሎ እዩ? ኣብቲ ናይ ጸሊም ነጥቢ ኣለዎ ኮይኑ ድዩ እቲ ኢንተርናሽናል ሎው ድበሃል ክምዝመዝ ድኽእል ጸሊም ነጥቢ ስለ ዘለዎ ድዩ? ወይስ ሓይሊ እንድሕር ደኣ ረኺብካ ኩሉ ክግበር ከም ዝኽእል ስለ ዝኣምና እየን ከምኡ ድብላ ደለዋ? ኣብታ ናይ ውዕል ውጫለ ድበልካዮ ከኣ ምስኣ ውዕል ውጫለን ውዕል ኣዲስ ኣበባን፣ ውዕል ውጫለ ውዕል ኣዲስ ኣበባ እንድሕር ንኤርትራ ልእላዊ ግዝኣት ናይ ክስቶ ኮይኑ ምኒልክ እንድሕር ደኣ ኣብኡ ውሳነታት ተዋሂብዎሲ ክሳብ ክንድኡ ድዩ ጽልዋ ነይሩ ኣብዚ ከባቢ? እንድሕር ደኣ ኣፍልጦ ሂብዋሲ ከምዚ ከሲርዎ ኢልና ክነብሎ ንኽእል ከ ነገራት ኣሎ ድዩ? ኣብ ምኒልክ ከምዚ ተዘይገብር ነይሩ ከምዚ ኣይምኾነን። ባሕርስ ነይርና ኢሎም ክምዝምዝዎ እውን ስለ ዝኽእሉ ኢትዮጵያሲ እታ ናይ ውዕሊ ውጫለስ ብኸመይ እዩ ስልጣን ክሳብ ክንድኡ ምኒልክ ስልጣን ተዋሂብዎ? ቁሩብ መነጸርታ ተትህበና። Thank you። ቁሩብ ድንጉይ ኢለ ስለ ዝመጻኹ ዝሓለፈኒ ስላይድ እንተዘይሃልዩ፣ ኢትዮጵያውያን ዘልዕልዎ ዘለዉ ሕቶታት ሕጋዊ መሰረት ከም ዘይብሉ ፈልጡ እዮም። ምኽንያቱ ክልተ ልኡላውያን ሃገራት ኣብ ቅድሚ ኣህጉራዊ ሕጊ እንተ ደኣ ቀሪበን፣ እቲ ሕቶ ንጹግ ከም ዝኸውን ይፈልጡ እዮም። ስለዚ እቲ ክገብርዎ ዘለዎም ልኡላውነትን ናጽነትን ኤርትራ ዘይሕጋዊ ምንባሩ፣ ብዘይ ድሌት ኢትዮጵያ ዝተገብረ ምዃኑ ንኸረጋግጹ፣ ታሪኻዊ ዳግመ ግምት ክግበር፣ ሪቪዥኒስት ኣቲቲዩድ እዩ ዝፍተን ማለት እዩ። ሕጂ ኣብ ቅድሚ ኣህጉራዊ ሕጊ እቲ ኣቕሪብካዮ ዘለኻ ሕጋዊ መጎት የለን። ከምኡ እቲ መደምደምታ ዝበካ ዘሎ። ኣብ ገዚፍ ናይ ክልተ ማያት ስትራተጂ ኣብ ዝብል ኣብ ዘውፅዎ ብዘይካ እተን ጠቒስካየን ዘለኻ ካልኦት ዝወሰኽወን ነጥብታት ኣለዋ። ኤርትራ ነፃ ክትከውን እንከላ with the assumption ኢትዮጵያ ኣፍ ደገ ባሕሪ ክህልዋ እዩ ዝብል። ሕጂ 92 93 ዝተገብረ ውዕል ኣብ መንጎ እዘን ክልተ ሃገራት ንናይ ኢትዮጵያ ሻቕሎት ናይ ባሕሪ ኣብ ግምት እትዩ ተገይሩ ዝብል ግምት፣ ምጉት የምፅኦም። እዚ እውን ተመሊሱ ናብቲ ናይ ልኡላውነት ኤርትራ ምድፋር እዩ ዝኣቱ። ሕጂ ኣብ ታሪኽ ሃገራት እቲ ናይ ተጠቃምነት ዝምልከት ሕቶ ማለት ምሉስ እዩ፣ ውዕል ኣሎ፣ ብኡ ክኸዱ ክእሉ እዮም፣ ጥቀሙ እውን ነይሮም እዮም። ኣብ ታሪኽ ሃገራት ዶባት ቀዋሚ ይኮነን፣ ይቀያየር እዩ። ሃገራት ይፍጠራ ጠፍኣ። እሶም ዘቕርብዎ ምጉት እየ ድብለካ ዘለኹ። እዚ ምጉት እዚ ሕጋዊ ምጉት ኣይኮነን፣ ናይ መጎተ ሓይሊ ምጉት እዩ። ተኽእሎ ናይዚ ከምዚ ዓይነት ሓደጋ ክህሉ ይኽእል ዶ? ሃገራት ካብ ከምዚ ዓይነት ሓደጋ በየናይ ይወፃ? እዚኣ ቁሩብ ዕሙቕ ኣቢልካ ተተብርሃ ጽቡቕ ነይሩ እብል። እታ ካልኣይቲ ሓፈሻዊ ርእይቶ እያ። መንግስቲ ብልጽግና እንዳበልካ ከይድካዮ ኣለኻ ነቲ ትንተናኻ። ናይ መንግስቲ ብልጽግና ሕቶ ጥራይ ኣይኮነን እዚ። ኤክስፓንሽኒስት ኣምቢሽን ናይ ኢትዮጵያ እዩ። ወላ ተጋሩ ኣብ ስልጣን ኣብ ኢትዮጵያ እንከለዉ፣ ኣብ ግዜ TPLF ድሕሪ ናይ ውሳነ ናይ 2002 ምውሳዱ፣ ፎሬን ሚኒስተር ናይ ኢትዮጵያ ስዩም ዘልዕሎ ዝነበረ እዩ። ብዘይ ኣፍ ደገ ንሕና ኣፐር ሃንድ ስለ ዘለና ኣብቲ ኲናት፣ ዝለዓለ ኢድ ስለ ዘለና፣ ናይ ባሕሪ ሕቶ ሪኔጎሽየትድ ክኸውን ኣለዎ ብል ነይሩ እዩ። ስለዚ እቲ ሕቶ ናይ መንግስታት ሕቶ ኣይኮነን። ኤክስፓንሽኒስት ኣምቢሽን ምዃኑ ተስመርካላ ዝሓሸ ይመስለኒ። የቐንየለይ። ናይ ቢንያም፣ ናይ ሓውና መርሃዊ ዝበልኩማ ሕቶ ተመሳሳሊ እንድየን እተን ሓሳባት ፈለማ ዘቕርባ ማለት እዩ። ጉዳይ ናይ ትራምፕ ንካናዳ፣ ከምኡ ናይ ጉዳይ ናብ ግሪንላንድ ልኡላውነት ዝግህስ ወይ ድማ ኣካል ናይ ኢልዎም ዘቕረቦ ወይ ድማ ኣብ ውሽጢ ጣሽምና ኣብቲ ናትና ግዝኣታት ከነእትወና ዝብል ሓሳባት ወይ ድማ ወይ ከምቲ ክትብሎ ዝጸናሕካ ገለ ነቕዓት ኣብቲ ኣህጉራዊ ፍርዲ ወይ ሕግታት ስለ ዘሎ ድዩ ዝብል፣ ኣብቲ ኣህጉራዊ ፍርዲ፣ ኣብቲ ኣህጉራዊ ሕግታት ዝኾነ ታሽም የለን። ዝኾነ ነቕዓት ሃልዩ ወይ ዋንነት ናይ ሓደ ኣፍደገ ባሕሪ ዘረጋግጽ ሃልዩ ኣይኮነን ቀዳማይ ነገር ዝድፈር። ምክንያቱ ከምዚ ክብሎ ዝጸናሕኩ እቲ ኣህጉራዊ ሕግታት ነቲ ኣቐዲሙ ካብ መግዛእቲ ዝተወርሰ ዶባት ናይ ኣፍሪቃ ክኸውን ይኽእል ወይ ድማ ብዓብይቲ ናይ ዞባ ማለት እዩ። ከምኡ እቲ ናይ ኣህጉራዊ ሕግታት ነቲ ዶባዊ መግዛእቲ ከም ዘለዎ ክረዓም ጥራይ እዩ ዝእምን ወይ ድማ ዘረጋግጽ ማለት እዩ። ስለዚ ተመዝሚዙ ገለ ኣይኮነን። እንታይ ደኣ እቲ ናቶም ከም ዘቐዲመ ዝበልክዎ ኣብ ሕጋዊ ሰረት ዝተነጸረ ስነ መጎት ኣይኮነን ወይ ዝተደገፈ ስነ መጎት ኣይኮነን። እቲ ዘቕርብ ስነ መጎት ከም ዘቐዲመ ዝበልክዎ ከምዚ ክህልወና ኣለዎ፣ እቲ ናትና ክንድዚ ኣስታት ክንድዚ ሚልዮን በጺሑ ኣሎ ህዝቢ፣ ብዘይብኡ ህላውነ ናትና ሓደጋ እዩ፣ ንጸጥታዊ ህላውነና ሓደጋ እዩ፣ እተን ጎረባብቲ ሃገራት ክንድዚ ናይ ዓቕሚ ሓይሊ ባሕሪ የቑማ ኣለዋ፣ ምስቲ ናይ ኢትዮጵያ ንኸፍሎ ዘለና ናይ ወደብ ጅቡቲ 95 ሚእታዊ ብናይ ወደብ ጅቡቲ እዮም ዝእትዎ። ከም ኣብነት በዚ ንኸፍሎ ዘለና ወጻኢታት ካብ 1.5 ክሳብ 2 ቢልዮን ዝኸውን ዓመታዊ ዝኸፍሎ ድማ ክኸውን ምስ ዝመጽእ ዘሎ ወይ ድማ ምስ መጻኢ ናይ ቁጠባ ኢትዮጵያ ክሳነ ዓቕሚ ስለ ዘይብሉ እዩ እቲ ድሌታት ዝቕርብ ዘሎ ማለት እዩ። ወላ ካብ ኢትዮ ኤርላይን ክንድዚ 30 ብርኪ ክኣትዉ ኣለዎም ገለ ዝብል ኣብ ድሌት እዩ እዚ፣ ኣብ ፍንጣዝያ፣ በቃ ፍንጣዝያ እዩ እምበር ሕጋዊ ሰረት ሃልይዎ ኣይኮነን። ወይ ታሪኻዊ ድሕረ ባይታ ሃልይዎ እውን ኣይኮነን ዝብል ሓሳባት ዘለኒ። እቲ ናይ ጉዳይ ትራምፕ ንግሪንላንድ ክወርር ወይ ኣካሏ ክገብራ ዝፈተነ ንጉዳይ ካናዳ ድማ እዚ ግህሰት እዩ። ሓደ ግህሰት እዩ ክትብል ትኽእል ኢኻ፣ ስለ ዝበልካ ኪኖ ዓዘፍዘፍ ዝኸይድ ሕጋዊ ደገፍ ግን ክረክብ ኣይክእልን እዩ ክትብል ትኽእል ኢኻ። ብኣፍካ ክተውፅኦ ትኽእል ኢኻ ማለት እዩ፣ ወይ ኣብቲ ናትካ ስትራተጂ ክትነድፎ ትኽእል ኢኻ። ተግባራዊ ንክኸውን ግን እቲ ኣህጉራዊ ሕግታት ኢኻ ትጥሕስ ዘለኻ ማለት እዩ። ስለዚ ብከምዚ መልክዕ ዝሪኦ። ኣብዚ እንታይ እዩ ብተወሳኺ እቲ ናይ ሪያሊዝም ኢንተርናሽናል ቲዮሪ ዝበሃል ኣለና። ንከምዚ ዓይነት ብኸመይ ትዳለወሉ? ምክንያቱ እንተ ደኣ ኣህጉራዊ ድጋፋት ተዘይብሉ፣ ኣህጉራዊ ዝኾነ ሰረታት ተዘይብሉ ብታሪኽ ብሕጊ፣ እቲ ንስኻ ክትገብሮ ትኽእል ቀዳማይ ነገር ተኹታኺ ንኩናት ዝዕድም ነገራት እዩ። ንኩናት ዝዕድም እዩ። ኪኖ ነጋሪት ኩናት ምዃኑ ድማ ኣብዚ ናትካ ስትራተጂ ከመይ ትነድፎ ኢድካ ኣጣሚርካ ትጥምቶ ጉዳይ ኣይኮነ ማለት እዩ። ብከምዚ ናቲ መናወርያ ኩናት እንብሎ ማለት እዩ። ስለዚ እቲ ናይ ልኡላውነት ክድፈር እዩ፣ እቲ ኣህጉራዊ ሕጊ እውን ክጠሓስ እዩ፣ ብልክዕ እዩ። ናይ ትራምፕ ተገይርዎ ከምዚ ናይ ራሻ ኣብ ክሬምያ ወይ ኣብዚ ናይ ዩክሬን ዘበልናዮ ማለት እዩ። ብሓፈሻ ክረአ ከሎ ግን እቲ ኣህጉራዊ ሕጊ ይጠሓስ እዩ። በቲ ሪያሊዝም ኢንተርናሽናል ቲዮሪ ክንብሎ ዝጸናሕና ማለት እዩ። በቲ ወታደራዊ መልክዕ ወይ እቲ ደገፍ ስለ ዘለዎ ዝብል ሓሳብ ኣለኒ ማለት እዩ። እታ ናይ ውጫለ ትብል ከኣ ውዕል ውጫለ፣ ምክንያቱ ኣብቲ እዋን እቲ ኣብዚ ቅድሚ እዚ ውዕል ውጫለ ምፍራሙ ወይ ምርዓሙ ኣብዚ ዞባና ዝነበረ ታሪኽ ናይ ወራርን ተወራርን ታሪኽ እዩ ነይሩ። ብዓብዪ ኣብ ኢትዮጵያ እውን ሓንቲ ምክልቲ ኢትዮጵያ ኣይነበረትን። ከምቲ ቀዲሞ ዝበልኩ ዝተፈላለየ መሳፍንቲ ናይ ጎንደር፣ ናይ ጎጃም፣ ናይ ትግራይ ኣብ ነንሕድሕዶም ኣብ ኲናት ተኣሽሞም ነይሮም። ስለ ዝኾነ ድማ ሓደ ነቲ ሓደ ኣብ ናይ ምጥቕቓዕ ማለት እዩ፣ እቲ ናቶም ስልቲ ኣብ ናይ ኤውሮጳዊ ሓይሊ ተጸጊዕካ ነቲ ሓደ ናይ ምጥፋእ ኩነታት እዩ ነይሩ ማለት እዩ። ስለ ዝኾነ ዓቕሚ ይውሕዶ ስለ ዝነበረ ምኒልክ ነዚ ናይ ኤርትራ እዚ ናብ ካልእ ኣካል ሂቡ እቲ ናቱ ገስጋስ ዝነበረ ንደቡብ ኢትዮጵያ እዩ ማለት እዩ። ንደቡብ ኢትዮጵያ ዓቕሙ ስለ ዝነበረ፣ እቲ ናቱ ገስጋስ ናብኡ ስለ ዝነበረ፣ ነዚ ናቱ ኣሽሙ ከም ናቱ ግዝኣት ሒዙ ሓደ ንጹር ዶባት ክብለሉ ይከኣለን ማለት እዩ። ናተይ ዶባት ኢሉ ክቆጻጸሩስ ኣይበልናን ዝብል ሓሳብ ኣለኒ ማለት እዩ። ስለዚ ዝኾነ እቲ መሰረታዊ መሰል ርእሰ ውሳነ ህዝቢ ኤርትራ ክረጋገጽ ዝኸኣለ እዚ ናይ ውዕል ውጫለ ሓደ እምነ መሰረት እንብሎ ማለት እዩ። ተመሳሳሊት እያ ምዛ ክብላ ዝጸናሕኩ። ሓደ ኣርእስቲ ስለ ዝደጋገምካዮ ወይ ንህልውና ሓደጋ እዩ ስለ ዝበልካዮ ዝትግበር ዋንነት ኣፍ ደገ ባሕሪ የለን። ምክንያቱ ግህሰት ልኡላውነት እዩ፣ እቲ ግዝኣታዊ ሓድነት እዩ። ኣብ መወዳእታ እውን ዜሮ ዜሮ እውን እቲ ግህሰት ናይቲ ፖለቲካዊ ናጽነት ስለ ዝኾነ፣ ብኣፍካ ስለ ዝደጋገምካዮ ኪኖ ምትኹታኹ ናይ ኪናት ዝሓልፍ የለን። በዚ ዓይኒ እየ ዝሪኦ ማለት እዩ። ዝተባህለ እዛ ናይ ኣብቲ ባህላዊ እቲ ናይ መንግስቲ ብልጽግና ገለ ዝበልናዮ፣ ምክንያቱ በቲ እዋናዊ ጉዳይ ስለ ዝረኣኹ እየ። ብሓፈሻ ግን ሓደ ጥሙሕ እዩ፣ እዚ ሕቶ ኣፍ ደገ ባሕሪ ኣብ ኢትዮጵያውያን ማለት እዩ። ኣብ ሓደ ወቕቲ ተቐልቂሉ ዝጠፍእ ጉዳይ ኣይኮነን። ብርዱእ ምክንያት ስለ ዝኾነ ነቲ ታሪኻዊ ዝተፈላለየ ዓሚቕ ሓሳባት ከም ዝፈተንኩ ማለት እዩ። ሕጂ ኣብቲ ባህላ ምናልባት ምስቲ እዋናዊ ጉዳይ ንኸጣምሮ ኢለ እየ እቲ ናይ መንግስቲ ብልጽግና ስለ ዝኾነ እውን እታ ባህርያዊ መሰል ዋንነት ኣፍ ደገ ባሕሪ ትብል ኩርናዕ እውን ስለ ዝኾነ እታ ከም መማህናይታ ወይ ድማ ነቲ ረቋሒታት ኣጣሚራ ከምጻእ ዝወሰንኩ እየ እምበር፣ እዚ ሓደ ጥሙሕ እዩ ወይ ሓደ ዝንቡዕ ትንቢታት እዩ ብናይ ኢትዮጵያ ካብ ነዊሕ ክስርሓሉ ዝጸንሐ፣ ካብ መንግስቲ ወይ ካብ ሓደ ስርዓት ናብ ሓደ ስርዓት እናተሰጋገረ ክኸይድ ዝጸንሐ ማለት እዩ። እታ ናተይ ሕቶ እንታይ እያ? ኣብ 1930s ክሳብ 1950s ኣብ ዘሎ ዝተጻሕፈ መጽሓፍ ነይራ ሓንቲ፣ Politics of Empire ትብል፣ ናይ ብዛዕባ ኢትዮጵያ ኣብ ባሕሪ ኤርትራ ዘሎ ኣረኣእያታት ገለ ዝትሕሶ ዘለዋ ማለት እዩ። እቲ ናተይ ሕቶ እንታይ እዩ? ካብኡ ጀሚሩ ኦልሞስት ክሳብ 100 ዓመታት ተገማጊሙ ኣሎ። ሓደ ሰንቹሪስ ቀሪብና ኣለና። ንምንታይ እቲ ሕቶስ ክሳብ ክንዱስ ኮንሲስተንት ኮይኑ? ንምንታይ እያ? ንምንታይ ማለትሲ፣ ክንደይ ተመክሮታት ትሓልፍ፣ ክንደይ እቲ ጂኦፖለቲካዊ ኣቃውማ ሃገራት ይልወጥ፣ ክንደይ ስነ ሓሳብ ተኣቱ ኢኻ እሞ፣ እታ ኢሹ ግን ከም እዋናዊት ከምዚ ኮንሲስተንት ኮይና ትኸይድ ምህላዋስ ንምንታይ እያ ትብል እያ። ታንክ ዩ። እዚ ከምዚ ሕቶ ኣፍ ደገ ባሕሪ ሲ ከምዚ ንምንታይ ኢና ሓደ ጥሙሕ ሕቶ ኢና ንብሎ ወይ ብቐጻሊ ክደጋገም ይስማዕ ብወገን ኢትዮጵያ ንብሎ? ቀዳማይ ነገር እቲ ነቲ ኢትዮጵያ ኣብ ውሽጣ ዘጋጥማ ዝተፈላለዩ ጸገማት ካብ ውሽጢ ናብ ግዳም ንምቕናዕ እዩ። እቲ ዘቤታዊ ሽግራትካስ ንምጥምዛዝ እዩ ኮይኑ ይስማዓኒ ማለት እዩ። ካልእ እዚ ከምዚ ክብሎ ዝጸናሕኩ ዝኾነ ሕጋዊ ደገፍ ሃልይዎ ወይ እቶም ኣቐዲመ ክብሎ ዝጸናሕኩ ዝኾነ ስነ ሞጎት ሃልይዎ ወይ ኣብ ርትዒ ዝተደገፈ ክውንነት ዘይኮነ ንውሽጣዊ ጸገማትካ ከመይ ኢልካ ትሃድመሉ፣ ከመይ ኢልካ ምኽንያት ትፈጥረሉ እዩ። እቲ ቀዳማይ፣ እቲ ከም ሓፈሻዊ ክውንነት ማለት እዩ። ምኽንያቱ እንተ ደኣ ነዞም ክንዝርዝሮም ዝጸናሕና ክውን ክኸውን ዘይክእል ወይ ድማ ኣብ ሎጂክ ዝተደገፈ ሓሳባት ዘይኮነ፣ በቃ ነቲ ኣብ ውሽጢ ዘጋጥመካ ድኻማት ናብ ግዳም ንምቕናዕ፣ ንዘቤታዊ ሽግራት ናብ ግዳም ኣቕኒዕካ ነቲ ዘጋጥመካ ዘሎ ፍሽለት ከም መሸፈኒ ንምጥቃም እዩ እዚ ሕቶ ኣፍ ደገ ባሕሪ ዝድፋኣሉ ማለት እዩ። ካልእ፣ ከምዚ ኣቐዲመ ክብሎ ዝጸናሕኩ ዝኾነ ሰረት የብሉን፣ ሃገራዊ ሰረት የብሉን። ብከምዚ ጥራሕ ክኸውን ዝኽእል ዝብል ሓሳብ ኣለኒ ማለት እዩ። እቲ ጉዳያትካ ካብ ውሽጢ ናብ ግዳም ንምቕናዕ ጥራሕ ዘቤታዊ ሽግራት ንምጥምዛዝ ዝዕለመ እዩ። ኣቐዲሙስ እዛ ናይ ሓንቲ ሓሳብ እንዲ ዘኪረስ እንታይ ነቓዓት ስለ ዘሎ እዩ እዛ ዝበልካያሲ፣ ንኣብነት ኣብ ዝሓለፈ ታሪኽ ናይ ኢትዮጵያ ዝረኣናዮ መብዛሕትኡ ግዜ እንታይ እዮም እቲ ዝጥቀምሉ ኪኖቲ ናይቲ ኣህጉራዊ ሕግታት ሓደ ፕሮፌሰር ወይ ሓደ ናይ ዶክትሬት ማዕርግ ዘለዎ ይዛረብ። ህልውናና እዩ፣ ኣገዳሲ እዩ ንናትና ቁጠባዊ ዕብየት፣ ክንድዚ ኣለና በጺሕና ኣለና፣ ካብ ከም በዓል ግብጺ ዝኣመሰላ ዞባውያን ወይ ካልእ ዞባውያን ጎባልል ሃገራት ንህላውነና ሓደጋ ስለ ዝኾነ፣ እዚ ዋንነት ኣፍ ደገ ባሕሪ ክረጋገጽ ኣለዎ፣ ግድነት ናትና ህላውነት እዩ፣ ጽሕፍቶና እዩ ገለ ዝብል ይመጽእ እሞ፣ እቲ ዝመጽእ ወለዶ ድሕሪ 10 ዓመት ድዩ ድሕሪ 40 ዓመት ነዛ ሓሳብ እዚኣ እዩ ኮት ዝገብራ። ነዚኣ ኮት ወሲዱ ከም ዘላታ የቐምጣ እሞ፣ ብመሰረት ዶክተር ክስቶ ዝበላ ወይ እገለ ዝበላ ሕቶ ኣፍ ደገ ባሕሪ እኮ ይግብኣና እዩ፣ ሕቶ ኣፍ ደገ ባሕሪ እኮ ክውን ክኸውን ይኽእል እዩ ናይ ምባል ተኣሽሙ ካልእ ሃገራዊ ሕጊ የለን፣ ኣየፍቅዶን እዩ ማለት እዩ። እዚኣ ከ እንታይ ዘኪራ፣ እዚ ጉዳይ ናይ ኣፍ ደገ ባሕርሲ ኣብ መንጎ ቦሊቪያን ቺለን ዘጋጠመ ነይሩ። ቺለ ናይ ኣስታት 6,000 ገማግም ባሕሪ ኣለዋ። ቦሊቪያ ድማ ንሱ እቲ ናይ ዋንነት ድዩ ኣፍ ደገ ባሕሪ ኣብ ጉዳይ ማለት እዩ ከም ዝሕቶ ሒዛ ናብ ኣህጉራዊ ቤት ፍርዲ ቀሪበን ነይረን ማለት እዩ። ኣብ 2013 ናብቲ ኣህጉራዊ ቤት ፍርዲ ማለት እዩ። ምስ ምርሓ ዘን ሃገራት እዚአን በቲ ኣህጉራዊ ሕጊ ተደጊፋ ቦሊቪያ ክሳለጠላ ኣይከኣለን ማለት እዩ፣ ወይ ክኸውን ኣይከኣለን እቲ ሕቶ ኣፍ ደገ ባሕሪ ማለት እዩ። ስለዚ ነቓዕ ተሃልዩ ኣይኮነን። ከምዚ ክብሎ ዝጸናሕኩ፣ በቃ ናይ ሓደ ኮት ትገብር፣ ፕሮፌሰር ገለ ከምዚ ኢሉ፣ በቃ ንዓኣ ከም ሓንቲ ድጋፍ እያ። ካልእ ታሪኻዊ ድሕረ ባይታ የብሉን፣ ቁጠባዊ ምኽንያታት የብሉን። ዋላ እቲ ቁጠባዊ ምኽንያታት ኣብ ዝሓለፈ 20 30 ዓመታት ናይ ኢትዮጵያ ዝተፈላለየ ቁጠባዊ ዕብየት ከተመዝግብ ዝጸንሐት ሃገር እያ። ከተመዝግብ ጸኒሓ። ስለዚ ነቲ ንቁጠባና ሃሲና ዝብል ኮንትነት ወይ እቲ ህውተት፣ ኪኖ ህውተታት ዝሓልፍ ተኣሽሙ ኣይኮነን ማለት እዩ። ከምዚ ኣቐዲመ እቲ ዘረባ ክድምድማ ከኣ ነቲ ዘጋጥመካ ውሽጣዊ ጸገማት ናብ ግዳም ንምቕናዕ፣ ንምህዳም ዝዓለመ እዩ ማለት እዩ። ስለዚ በቲ ሕጋዊ መነጽር እውን ከምዚ ኣብ ታሪኽ ናይ ቺለን ቦሊቪያን ዝረኣናዮ ዝኾነ ተኣሽሙ ሰረት የብሉን ማለት እዩ፣ ንጹግ እዩ። ኣብዚ ሕጂ ካብ ክትገልጾ ዝጸናሕካን ቅድሚ ሕጂ እውን ኣብ ዝተፈላለዩ ኣጋጣሚታት ካብ ዝተገልጹን፣ ኢትዮጵያ እዚ ናይ ባሕሪ ሕቶ ተልዕለሉ ምኽንያት፣ ቀንዲ ምኽንያት ውሽጣዊ ኩነታታ ንምህዳእ ወይ ካብኡ ተበጊሳ እያ ዝብል ክስታይ ኣሎ። ግን ከኣ ታሪኽ እንተ ደኣ ርኢና፣ ክንደይ ግዜ ከምኡ ሓሲቦም፣ ከምኡ ፈቲኖም፣ ፌል ገይሮም እዮም። ኣብ ታሪኽና ብምሉኡ እንድሕር ደኣ ተመሊስና ተዓዚብናዮም። ከም ህዝቢ ከኣ ነዚ ሓቂ እዚ ከመይ ገይሮም ክኽሕድዎ ይኽእሉ? ክሳብ ክንድዚ ከመይ ኢሎም እዮም? ዋላ እቶም ዝመጹ፣ ናብ ስልጣን ዝመጹ መራሕቲ ኤሊትስ ዝበሃሉሲ ኣይሓስቡን እዮም ክንብል ኣይንኽእልን ኢና። ስለምንታይ እዮም ናብዚ ተደጋጋሚ ናሬሽንስ ዝኣትዉ? ስለምንታይ እዮም ኤጌን ኤንድ ኤጌን ነዚ ዓይነት ሕቶ እናልዓሉ ናብኡ ዝምለሱ? ፌል ከም ዝገብሩ ከዓ እንድሕር ደኣ ዝፈልጡ ኮይኖም ማለት እዩ። እንታይ ግብረ መልሲ ይረኽቡ ኣለዉ ካብ ዓለም ከ? እዚኣ ክፈልጥ ደልየ ኣለኹ። ማለት ንሶም እቲ ሓሳባቶም የቕርብዎ ምሽ ኣለዉ፣ ዓለም ከ እንታይ ትብል ኣላ? ምስ ኣብነቱ ጌርኩም ተቕርቡልና ገለ። እሳቶም ናቶም ሓሳባት የምፅኡ ኣለዉ ምሽ? እቲ ኩሉ ርእይቶኦም ይህቡ ኣለዉ ኢትዮጵያ ማለት እዩ። ዓለም ከስ እንታይ ግብረ መልሲ ትህብ ኣላ? ምስ ኣብነቱ ማለት እዩ፣ ጭቡጥ ዝኾነ ነገር። ናይ ኢትዮጵያ ባሕሪ ሲ ካብ ውሽጦም ጥራይ ኣይኮነን ከም ዝመስለኒ፣ ከም ኢማራት፣ ኣሜሪካ እኳ እንድዒ ብዝያዳ ኣጽናዒ ስለ ዘለኻ፣ ብሓፈሻስ ናይ ገዳም ሓይልታት ሲ ኣለዎ ይበሃል፣ ዋላ ከም ቅድሚ ሕጂ ዝገብሩና ማለት እዩ። ስለዚስ ብውሽጦም ጥራይ ኣይኮኑን ከምኡ ቀጻሊ ከምኡ ዝገብሩ። ስለዚስ ናይ ወጻኢ ድፍኢትሲ እንታይ ይመስል? በዓል መን ከ እየን ንዓና ምስ ኢትዮጵያ ቀጻሊ ከምኡ ዝገብራ? ምናልባት ኣነ ብምንታይ እየን ኣብተን ባህርያዊ ሕቶ ከም ዝኾነ ንምእማን ዝጥቀሙለን ጠቐስካየን። ኣብቲ ዓለም ዓውሎማ ከም መግለጺ ልኡላውነት እሱ ጸገም የለን። ኣብቲ ቁጠባውን ገለን ኣብ ባህላውን ኤትኒካዊ ረቋሒ ዝብል ግን መብዛሕትኡ ምስዚ ናይ ባሕሪ ኣፍ ደገ ዘይነጽፍ ሕቶ ኢሎም ከቕርብዎ ዝኽእሉ ክምዝምዝዎ ዝፍትኑ ኣለዉ። ንኣብነት እዚ ናይ ዓፋር ጉጅለታት እዚኦም ከምዚ ኮይኖም እንዳበሉ ብዙሕ ጎስጓሳት ገይሮም ከም ፖለቲካዊ ሃልኪ ክኸስብሉ ዝደለዩ ኮይኑ ኣብለና። ኣብቲ ናይ ታሪኽ ፈደረሽን ኤርትራን ኢትዮጵያን ትብሎ፣ ኢትዮጵያ ባሕሪ ዝወነነትሉ 36 ዓመት ይመስለኒ። ካብ 1955 እዮም ኢትዮጵያውያን ሓይሊ ባሕሪ መስሪቶም፣ 52 ነይሩ ድሕሪ ዝተወሰነ ግዜ ማለት እዩ። ኣብ 36 ዓመት ዘጥረይዎ ናይ ሓይሊ ባሕሪ፣ ዋላ ሕጂ ሓይሊ ባሕሪ ንገብር እንተበልናስ ባዕሎም ድዮም ተበጊሶም? ኣይኮኑን። ኖርዌጃውያንን ካልኦትን ትካላት ገይሮም እዮም። ዓቢ ባጀት እውን ዝሓትት ጉዳይ እዩ። ስለዚ ምናልባት ኣብዚ እቲ እሶም ዝጥቀሙሉ ዘለዉ ኣብ ዝተናውሐ ከምዚ ጽሑፋት እንዳንጠቡ እንዳንጠቡ ተኸይዶም ከምዚ ዝበልካዮ ከም መወከሲታት ይጥቀሙሉ ኣለዉ። ዋላ እዚ መወከሲታት እውን ናይ ዝሓለፉ እውን ዋላ እዚ ናይ ትግራይን ናይ ጽሑፎ ተጋሩ ኣለዉ ኢትዮጵያውያን ኣብዚ እውን ተገሊጹ ነይሩ። ከምዚ ናይ ኣያ ምጽዋዕ ዝበሃል ብኻልእ ተተርጒሙ ብትግርኛ ምስ ዝቐርብ ነቲ እሳቶም ዝጽሕፍዎ ብትግርኛ ድዩ ብእንግሊሽ ድዩ ተተርጒሙ መልሲ ብመልሲ እንተዝወሃቦ ነቲ ናህና ወለዶ ወይ ነቲ መንእሰይ እውን እንዳናጻጸረ ንኸንብብ ንኽፈልጦ ታሪኽ እውን ሓጋዚ ኮይኑ ስምዓኒ። ብዛዕባ እቲ ህልውናና ባሕሪ ተደይብልና ህልውና የለን ዝብል ኣብ መብዛሕትኡ ዝጥቀስ ከም በዓል ስዊዘርላንድ ኣለዋ። የብላን፣ ዶብ የብላን፣ ዕጹውቲ ላንድ ሎክ እያ መስለኒ። ግን መግለጺ ናይዚ ዕጹው ዝብሎ ኣይኮኑን። ምናልባት ኣብታ መወዳእታ ተራ መንእሰያት ዝበልካያ ድማ ኣብዚ ድብለካ እዩ። ተራ መንእሰያት ጽሑፍ ከምዚ ንኣብነት ዓውደ መጽናዕቲ ኢልኩም ከምዚ በጊስኩሞ ዘለኹም ጽሑፋት ተዳልዩ ነቲ እሶም ደውጽዎ ዓንቀጽ ብዓንቀጽ ኢሎም ዝጽሕፍዎ ኣለዉ። ዓንቀጽ ብዓንቀጽ ኩሉ ግዜ ጽውጽዋይ እዩ ታሪኽ ናታቶም። ነቲ ጽውጽዋይ እዚ ከኣኒ ንዕኡ እንዳወዳደርካ እንተትጸሓፍ ምናልባት ነዚ ክምልሶ ወይ ጠጠው ከብሎ ይክእልን እዩ። ነዚ ከም ኣርእስቲ ሒዝካዮ ዘለኻ ዘይነጽፍ ሕቶስ ኩሉ ግዜ ይነጽፍን እዩ። ብዓብዩ ናይቲ ብድሕሪት ድፍኢት ዝገብሩሎም ኣለዎም። ምኽንያቱ ኢትዮጵያ ብመን እያ ትዝወር፣ እንታይ እዩ ኣብ ሓፈሻዊ ፖለቲካዊ ጉዳያት ዝረአ ዘሎ ጉዳይ እዩ። ኣብታ ናይ ባሕሪ ጥራይ ዘይኮነስ ዋላ ኣብ ናይ መሬትን ምስ ኩሉ እንዳተናኸሰት ትኸይድ ዘላ እያ። መን እያ እሳ ድያ ዓቕሚ ሃልይዋ ከምኡ ኣይኮነን። እቲ ድፍኢት እንዳተረኣየ ጽሑፋት እንተዝዳሎ ጽቡቕ ዝብል ርእይቶ እዩ ዘለና። እታ ቀዳመይቲ ሕቶ፣ ብወገን፣ ወይ ዓለምሲ እንታይ ግብረ መልሲ ትህበሉ ኣላ ንዝብል፣ ጎኒ ጎኒ ምስታ ናይ መን እንታይ ዓይነት ወይ እቶም በዓል መነመን ኣህጉራዊ ወይ ድማ እተን ሃገራት እየን ኣብ ጎኖም ኮይነን ነዚ ሕቶ እዚ ዝደፍኣሉ ዘለዋ ጎኒ ኢትዮጵያ ኮይነን ዝብል ክልቲኤን ክምልሰን ማለት እዩ። ነዚ ሕቶ ኣፍ ደገ ኢትዮጵያ በታ ዋንነት፣ እታ ባህርያዊ ዋንነት ናይ 13 ጥቅምቲ 2023 ኣብ ባይቶ ህዝቢ ምስ ቀረበት ማለት እዩ፣ ካብ ፈረንሳ ዝኣመሰላ ሃገራት እየን ክድግፍኦ ተራእየን ማለት እዩ። ከም በዓል ፈረንሳ ዝኣመሰላ ሃገራት ኣብ ጎኒ ኢትዮጵያ ብምዃን እዚ ሕቶ እዚ ግቡእ ሕቶ ምዃኑ፣ ነቲ ክንብሎ ዝጸናሕና እቲ ናይ ልኡላውን ግዝኣታዊ ሓድነትን ኣብ ግምት ከየእተወ፣ ወይ ንዑ ከይረኣየ እቲ ዝኸይድ ርሕቀት ንፖለቲካውን ንዲፕሎማስያውን ዝምድናታት ኣብ መንጎ ዘን ሃገራት እዚ ብምጥማር ክድግፎ ተራእየን እየን። ምኽንያቱ እዋናውን ኣገዳስን ብምባል ማለት ናይ በዓል ፈረንሳ። በንጻር ናይዚ ግን፣ ኣብዚ እዚ ባህርያዊ መሰል ዋንነት ኣፍ ደገ ባሕሪ ብዝብል ኣጀንዳ ምስ መጸ ናይቲ መሪሕነት ማለት እዩ፣ እዘን ሃገራት ቀርኒ ኣፍሪቃ ኣብ እዋኑ ሓባራዊ መግለጺ ሂበን እየን። ኣብ ዝተፈላለዩ እዋናት ግን ከኣ ሓባራዊ መርገጺ ዘለዎ፣ እዚ ሕቶ እዚ ኣንጻር ልኡላውነትን ግዝኣታዊ ሓድነትን ጎረባብቲ ሃገራት ዝግህስ ብምባል ኮኒኖን እየን ማለት እዩ። በንጻር ናይዚ ግን ነዚ ጎስየን፣ እተን ሓያላን ሃገራን ከም በዓል ፈረንሳ ግን ኣብ ጎኒ ኢትዮጵያ ብምዃን ነዚ ሕቶ እዚ ይደፍኣሉ ኣለዋ ማለት እዩ። ብቑዕ ድዩ፣ ሓቂ ድዩ ወይ ስነ ሞገታዊ ድዩ ዝብል፣ ከምዚ ክንሪኦ ዝጸናሕና ስነ ሞገታዊ ኣይኮነን። ምኽንያቱ ሓድሕድ ሃገራት ቆይመናሉ ዘለዋ ኣብቲ መትከላት ልኡላውነት እዩ። ኣህጉራዊ ሕግታት፣ ዞባውን ካልእ ውዕላትን ስምምዓትን ኣጽዲቕዎ ዘሎ ድማ እቲ ግዝኣታዊ ሓድነት ከም ብዝኾነ ይኹን ኣካል ክገሃስ ከም ዘይብሉ እዩ ማለት እዩ። በንጻር ናይዚ ግን ብዓይኒ ፖለቲካን ብዓይኒ ዲፕሎማስን ተጠሚቱ ግን፣ እዚ ዋንነት እዚ ወይ እዚ ሕቶ እዚ ንክገሃድ ኣብ ጎና ዘለዋ ከም ክጠቕሶ ዝጸናሕኩ ናይ ፈረንሳይ ማለት እዩ። በንጻር ናይዚ ግን፣ እተን ጎረባብቲ ሃገራት ናይዚ ቀርኒ ኣፍሪቃ ማለት እዩ፣ ኣብቲ እዋንቲ ሓባራዊ መግለጺ ኣውጺኤን ኮኒኖን እየን ማለት እዩ። ናይ ግዳም ድርኺት እዚ ብናተይ ውልቃዊ ትዕዝብቲ እየ ክገልጽ ማለት እዩ። ናይ ግዳም ድርኺት ሃልይዎ ኮይኑ ኣይስምዓንን እዩ። ኦብቪየስሊ ምስኦም ኣብቲ ጎኖም ሃልዮም ከም ዝብሎ ዝጸናሕኩ ዝደፍእሉ ኣካላት ኣለዉ። ኪኖ ምድፋእ ግን በዚ ኣፍ ደገ ባሕሪ ኢትዮጵያ ብምውናና ዘሳኽዕዎ ወይ ዘሳልጥዎ ጥቕሚ ሃልይዎም ዝኸይድ ኣሎ ኢለ ኣምን። እዚ ናተይ ውልቃዊ ትዕዝብተይ ማለት እዩ ኮይኑ ይስምዓኒ። እቶም ኣብ ጎኖም ኣለዉ ዝብሉ ግን ብኸምኡ መልክዕ ክሪኦም ደለኹ ማለት እዩ። ካብዚ ሄርሞን ክብሎ ዝጸንሐ ዝተረዳእክዎ፣ መጀመርያ እዚ ባሕሪ ኤርትራ ናትና እዩ። ካልእ ዝኾነ ነገር ኢትዮጵያ ተልዕሎ ደላ ነገር ከኣ፣ ብዙሕ ግዜ እያ ትዛረብ። እንድሕር ርኢናዮ ኢትዮጵያ ዘለዋ ሃፍቲ ውሑድ ኣይኮነን፣ ብፍላይ ብግቡእ ተተጠቂማትሉ ማለት እዩ። ባሕሪ ኣድልይዋ ገለ ኣይኮነን ማለት ብዘይ ባሕሪ ዝኸዳ ሃገራት ብዙሓት ኣለዋ። ኤርትራ ግን እዚ ባሕሪ እዚ ናታ እዩ። ኢትዮጵያ ዋላ ሓደ ዝኾነ ነገር ዋላ ተገበረሲ፣ ሓንቲ ሕቶ ግን ደላትኒ ንሄርሞን ክሓቶ ደሊ ማለት እዩ። እዚ ዝብልዎ ዘለዉ ከም ብዙሕ ሓሶት እዩ። ግን ሓሶት ከዓ ተተደጋጊሙስ ከምዚ ኣቦታትና ዝብልዎ ማለት እዩ ሓቂ ክኸውን ይኽእል እዩ። እንድሕር ሓሶት ስቕ ኢልካ ትደጋግሞ እንድሕር ኮይንካስ ኣብቲ ናይዚ ዝኾነ መንእሰይ ይኹን ብፍላይ መንእሰይ ከዓ ተጸላዊ ዓይነት እዩ። ብፍላይ ኣብ ከምዚ ዕድመ ዘለናዮ ማለት እዩ። ስለዚስ ነዚ ኸዓ ከመይ? ካልኣይ ከዓ እዚ ዝዛረብዎ ዘለዉስ እንድሕር ኣብ ካልእ ጉዳይ እንድሕር ርኢናዮስ ናብ ኲናት ከዓስ ክስዕብ ይኽእል ዶ? ግና ሓንቲ ሕቶ ክሓትትሲ፣ እዘን ባዕዳውያን ሃገራት እንድሕር ወላ ሓንቲ ዝረብሖ ተዘየለ፣ ኢትዮጵያ ኣፍ ደገ ባሕሪ ሃልይዋ ዝረብሖ ወላ ሓንቲ ነገር ተዘየለስ ንምንታይ እሞ ይደፍኣሉ ኣለዋ? ጽቡቅ ኩርናዕ ዘየበልናዮ ጸኒሕና። ከምዚ ዝበልካዮ እንታይ እዩ እቲ ዝኾነ እንተ ደኣ ረብሓ ዘይብለንሲ ንምንታይ እየን ደጊፈንኦ በዓል ፈረንሳ ክንብል ጸኒሕና። ኣቐዲመ እንታይ ኢለ ነይረ? ዞባዊ መልሕቕነት ማለት እዩ፣ እቲ ኣንከር ስቴት ዝበሃል ኣሎ። ኢትዮጵያ ንዝተፈላለየ ዓመት ኣብዚ ዞባ ቀርኒ ኣፍሪቃ ከም መልሕቕ ናይተን ሓያላን ሃገራን ኮይና እያ ከተገልግል ጸኒሓ ማለት እዩ። መልሕቕ ማለትሲ ከምዚ ነዚ ዞባስ ሞኒተር ትገብሮ ማለት እዩ። ተማእዝኖ ማለት እዩ። ከም ሓላፍነት ናይ ግዳም ኣጀንዳ ከም ተሳሲ ማለት እዩ። ነዚ ሕጂ ከም ዓስቢ ተራእዩ፣ ሕጂ ንሶም እንታይ እዮም ዝብሉ ዘለዉ፣ ነዚ ክንድዚ ዓመታት ዘገልገልናዮ ወይ ድማ ኣብ ዲፕሎማሲ ቀርኒ ኣፍሪካ ዝተፃወትናዮ መሪሕ፣ ነዚ ከም ዓስቢ ተራእዩ ክወሃበና ኣለዎ ዝብሉ ዘለዉ። ስለዚ ናቶም ኣገልጋሊት ወይ ናቶም ኣሳሳይት ስለ ዝነበረት፣ ነዚ ሓሳብ እዚ ኪኖ ከም ዝበልክዎ ንፖለቲካውን ንዲፕሎማስያውን ሃልኪ ዘኸይድ ዝንባለ እዩ ዘለዎ ማለት እዩ። ካልእ ከረጋግፅዎ ዝደልዮም ጥሙሕ ክህልዎም ኢለ ኣይኣምንን እየ። ምክንያቱ ብኣፍ ደገ ባሕሪ ተኮይኑ ብናይ ሶማሊላንድ፣ በዚ ናይ በዓል በርበራ ከረጋግፅዎ ይኽእሉ እዮም። በዚ ናይ ፈረንሳ እውን ኣለዎ፣ ብዙሕ ወታደራዊ መዓስከራት ዘለዎ። ከረጋግፅዎ ዝደልዩ ዝኾነ ናይቲ ናይ ባሕሪ ድዩ ናይ ፖርትስ ድዩ ገለ ከረጋግፅዎ ይኽእሉ እዮም። እቲ ንኢትዮጵያ ኣብ ጎንኺ ኣለና ወይ ክድፋኣሉ ኣለዎ ዝብል ሓሳባት ግን ካብ ምንታይ ዝነቐለ እዩ? ንፖለቲካዊ ሃልኪ ዝኸይድ እዩ ወይ ንዲፕሎማስያዊ ኣብ ጎንኺ ኣለና ንምባል ዝኸይድ እያ እምበር፣ ሓደ ፍሉይ ኢትዮጵያ ኣፍ ደገ ባሕሪ ስለ ዝወነነት፣ ካብ ፈረንሳ፣ ካብ ጅቡቲ ዝፍለ ረብሓ ከረጋግፁ ኣይክእሉን እዮም። ምክንያቱ እቲ ዝተፈላለየ ክሳብ 10 ገለ መለ ዝኣክል ንኣብነት ናይ እንግሊዝ ንበሎ፣ ናይ ፈረንሳ፣ ናይ ኣሜሪካ ክሳብ ናይ ቻይና ዝበፅሕ ኣብዚ እዋን እዚ ዝተፈላለየ ወታደራዊ መዓስከራት ኣለዉ ወይ ኣቑሞም ኣለዉ፣ ንኣብነት ኣብ ጅቡቲ ማለት እዩ። ሕጂ እቲ ከረጋግፅዎ ዝደልዩ ረብሓ ኣብኡ ከረጋግፅዎ ምኽኣሉ። እቲ ኣብ በዓል ኢትዮጵያ ከረጋግፅዎ ዝደልዩ ግን ከም ዝበልኩኻ ንፖለቲካዊ ሃልኪ ጥራሕ እዩ። በቃ ከም ኣንከር ስቴት ስለ ናቶም ኣገልጋሊ ስለ ዝኾነ፣ ኣብ ዞባ ከም ናቶም ተለኣኣኺት ሓይሊ ስለ ዝኾነት፣ ክድግፍዋ ከዓ ናቶም መሻርክቲ እንተ ኮይና፣ ናቶም ልፍንቲ እንተ ኮይና ኣብ ጎንኺ ኣለና ክብሉ እዮም። በንጻር ናይዚ ግን ከም ዝበልኩ ሃገራት፣ እተን ጎረባብቲ ሃገራት ኮኒኖን እየን። ኮኒኖን እየን። እዚ ኣንጻር ኣስፋሕፋሒ ፖሊሲ ብምባል ኮኒኖን እየን ኣብ እዋኑ ማለት እዩ። ሓባራዊ መርገፂ ዝመስል ማለት እዩ። ስለዚ በዚ ዓይኒ እዚ ይሪኦ። እንታይ ክንገብር ኣለና እያ መስለኒ እታ ናትካ ሕቶ ከዓ። ንከምዚ ዓይነት ሕቶ ብተደጋጋሚ ዝስማዕ እንተ ደኣ ኮይኑ፣ እንታይ ክንገብር ኣለና ዝብል ከዓኒ፣ ወትሩ ንሕና እንታይ ኢና ክንኮን ዘለና፣ እቲ ደረጃ ንቕሓትና እዩ ክዓቢ ዘለዎ ኣብዚ ጉዳይ እዚ። ሓደ ወቕታዊ ጉዳይ፣ ከምቲ ፈለማ መእተዊ ዝኣተዎ፣ ወቕታዊ ጉዳይ ብልጭ ኢሉ ዝጠፍእ ኣይኮነን እዚ ሕቶ እዚ። ኩሉ ግዜ ከም መንእሰይ፣ ኩሉ ግዜ ከም ንኣሽቱ ወለዶ ተረከብቲ ናይዚ ሃገር፣ እቲ ክንገብሮ ዘለና ሓሳብ እንታይ እዩ? ኣብዚ ጉዳይ እዚ ወትሩ ንቕሓትና ክነዕቢ ዘለና። እንተዘይኮይኑ፣ ሓንቲ ብቐዳማይ ሓደ ብጻይ ኣሎ፣ እሱ እንታይ ይብለኒ እዚ፣ ኣብ መገዲ እንዳኸደ ከሎስ ከም ዝመተት ኣንጭዋ ረጊጹ እዚ፣ ጺጽ ኢላ። ዝመተት እያ እኮ። ሕጂ መይታ ኩላ ግን እቲ፣ I don't know፣ እቲ ተኣሽሙ ግን ከምዚ ድምጺ ገለ ትገብር ገለ ኢሉ። ሕጂ እዚ እንታይ ዘርእየና? እቲ ናይ ኢትዮጵያ፣ ብወገን ኢትዮጵያ ወላ መይቶም ወላ ኣብ ዘየለውሉ እቲ ረመስ ኢሎም ከለዉ፣ ትንፋሶም ተለኺቱ ከሎ፣ እዚ ሕቶ እዚ ዝገድፎ ሕቶ ኣይኮነን። ስለዚ ንሕና ከዓ ብወገንና ንገብሮ ደረጃ ንቕሓትና ክዓቢ ዝኽእል፣ ኪኖ እዚ ስነ ሞጎት እዚ ዝሓልፍ ተኮይኑ ከዓ ንዝኾነ ነገር ከዓ ኢድካ ኣጣሚርካ ትሪኦ ጉዳይ ኣይኮነን ማለት እዩ። ናብ ህዝቢ ኢትዮጵያ ዝቐንዐ ንኣስታት 2 ዓመታት ብዘይምቁራጽን ብጻዕቅን ክመሓላለፍ ዝጸንሐ መልእኽቲ ግን፣ ኢትዮጵያ ባሕሪ ዝሰኣነትሉ ኩነት ቅቡል ስለ ዘይኮነ፣ ኩሉ ዓቕምታትና ናብዚ ወፍሪ እዚ ይቕናዕ ዝብል እዩ። እዚ ተዋቕዒ ዘመተታት ብዘይካ ዓብዳን ካልእ ክበሃል ስለ ዘይከኣል፣ ዘረባ ደይለቱ ኣይወፍር ኣየእቱ ኢልካ ክሕለፍ ምተኻእለ። እንተኾነ፣ ካብ ጉይይ ምዓል ክሳድ ምሓዝ ከም ዝበሃል፣ ነቲ ሓቅታት ከም ዘለዎ ብምዝኽኻር፣ ነቲ ድሙቕ መሊስካ ምድማቕ ስለ ዝኾነ ኣይጽላእን። እዞም ቅንጣብ ሕንከት ዘይብሎም ማሪታውያን፣ ነቲ ብ9 ሓምለ 2018 ኣብ ኣስመራ ዝተኸተመ ስምምዕ ሰላምን ምሕዝነትን ኤርትራን ኢትዮጵያን፣ ንኸንቲት ሚዛኖም መሊሱ ዘፍኩስ ቁንቁኛ ከውጽኡሉን ዘይትርጉሙ ክህብዎን ይስምዑ ኣለዉ። ስለዚ፣ ነቲ ቀንዲ ሕመረቱ ደጊምካ ምዝኽኻሮም ሓጋዚ እዩ። እቲ ሓሙሽተ ነጥብታት ዝሓዘ ሓባራዊ ኣዋጅ ስምምዕ ሰላምን ምሕዝነትን ኤርትራን ኢትዮጵያን፣ ምሉእ ክብረት ልኣላውነትን ግዝኣታዊ ሓድነትን ሓድሕድ ኣብ ዝብል መሰረታዊ ዓንድታት ኣህጉራዊ ሕጊ ዝተሰረተ እዩ። ዓንቀጽ 1 ናይቲ ስምምዕ፣ ምኽታም ኩነተ ውግእ ኣብ መንጎ ኤርትራን ኢትዮጵያን ብምእዋጅ፣ ምጅማር ሓድሽ መዋእል ሰላምን ምሕዝነትን ዘበስር እዩ። ዓንቀጻት 4ን 5ን ድማ፣ ምሉእ ትግባረ ናይቲ ብ13 ሚያዝያ 2002 ዝተዋህበ ናይ መወዳእታን ቀያድን ብይን ኮሚሽን ዶብ፣ ከምኡውን ሓባራዊ ጻዕሪ ክልቲኤን ሃገራት ንምርግጋጽ ዞባዊ ሰላም፣ ልምዓትን ምትሕግጋዝን ይእውጅ። ስምምዕ ሰላምን ምሕዝነትን ኤርትራን ኢትዮጵያን 16 ዓመት ድሕሪ እቲ ናይ መወዳእታን ቀያድን ብይን ኮሚሽን ዶብ ዝመጸ እዩ። ኣብ መንጎ ክልቲኤን ሃገራት ዝጸንሐ ኩነተ ተጻብኦታት ድማ ቀንዲ ጠንቁ፣ ስልጣን ዝሓዙ ስርዓታት ኢትዮጵያ ብዝኸተምሉ ኣህጉራዊ ስምምዓት ንኸይግዝኡ ምሕንጋዶም፣ ከምኡ እውን ኣውሓስቲ ዝተባህሉ ሓይልታት ወይ ወገናት ኣብ ልዕሊ እቲ ዝሓንገደ ኣካል ቀጻዒ ስጉምቲ ዘይምውሳዶም እዩ። ዋላ እኳ ድሕሪ ማይ ናብ በዓቲ እንተኾነ፣ ሓድሽ መንግስቲ ኢትዮጵያ ነቲ ኣብ 2018 ዝወሰዶ እወታውን ቅኑዕን መርገጺ፣ ኣብ ታሕሳስ 2023 ካብቲ ናይ ቅድሚኡ ዝነበሩ መስፋሕፋሕቲ ስርዓታት ዝበኣሰ ሰራም ኣጀንዳ ክኽተል ምስ ጀመረ፣ እቲ ተስፋ ሓድሽ ምዕራፍ ንዘላቒ ዞባዊ ርግኣትን ምትሕግጋዝን ኣቐልቂሉ ዝነበረ ስምምዕ ሰላም ኣብ መንጎ ክልቲኤን ሃገራት ብዘሕዝን ኣገባብ ተጨውዩ። ስርዓት ብልጽግና ሕሉፍ ሓሊፉ ዘይሕጋዊ ሕቶ ሉዓላዊ መስኮት ባሕርን ምጉባጥ ዓሰብን ብሓይልን ብምልዓል፣ ነቲ ብክቡር ዋጋ ዝተረጋገጸ ናጽነት ኤርትራ ሕጋውነቱ ንምቕልባስ፣ ኣብ 1991 ንዝተጋህደ ታሪኻዊ ፍጻመ ምእራም ዝብል ተልእኾኡ ኣንቂሉ፣ ንናጽነት ኤርትራን ምሕካኽ ሃገራዊ ኤርትራዊ መንነትን ዕላማ ኣብ ዝገበረ ጽዑቕ ተኹታኹ ዜናዊ ዘመተ ተጸሚዱ ይርከብ። ከምቲ ብቐጻሊ ክግለጽ ዝጸንሐ፣ ጠንቅን ምንጭን ናይቲ ዘይተደልየን ክውገድ ዝነበሮን ምትፍናን፣ እቲ ንሓድሽ ግጭት ዝተዃቱኽ ዘሎ ሰልፊ ብልጽግና እዩ። መቑረር ሕንዚ ናይዚ ዘንጸላሉ ዘሎ ቅልውላው ድማ ንጹር እዩ። ንሱ ኸኣ፣ ኣብ መሰረታዊ መትከላት ኣህጉራዊ ሕጊ ጸኒዕኻ፣ ሉዓላውነትን ግዝኣታዊ ሓድነትን ጎረቤትካ ምኽባር ጥራይ እዩ። Yeah. They talking loud, but they ain't saying nothing real. Truth stand tall, history don't kneel. Let's set the record straight. Hey, truth stand tall, history don't kneel. Eritrea is strong, yeah, the pride is real. No lies, no trolls can't steal this shine. Red Sea forever, this land is mine. Keeping trolls on the net, lies dropping every day, bending history up, twisting facts their way. Hiring army online, flooding feeds with the fake, but the truth cut deep, leave a scar they can't shake. They can't hold half the ground that they claim. Foreign aid keep them standing, without it they lame. Putting false stats out, trying to hustle the block. The world watching close, yeah, we all keep stock. They bring fools on TV, talking Red Sea and Assab. Forget the 30 years occupying, that's the real tab. Still dreaming Eritrea, part of their plan, but that door's locked tight. Try the knob if you can. High def cameras, AI faking coastlines, but a lie don't last. Can't erase the bloodlines. Eritrea stand proud, want the region to grow, but we guard what's ours and we let that show. Truth stand tall, history don't kneel. Eritrea strong, yeah, the pride is real. No lies, no trolls can steal this shine. Red Sea forever, this land is mine. We don't want what's yours, but we guard what's ours. From the streets to the docks to the Red Sea stars, words carved in stone. This is more than a tone. Mess with sovereignty, you reap what you've sown. They shade throwing hard, 'cause they can't match the grind. We build brick by brick, leave their lies behind. Got resources, skill, and the people that fight for a land that's just and a future that's bright. Still, you have time to think about it. Let's go straight again. Yeah. They try to wipe the page, but the ink still bleeds. Can't uproot the tree when it's deep in the seed. From Nakfa to Red Sea, spirit won't fade. This ain't built in a day, it's a lifetime made. While they chasing they checks, we chasing the dream. Keeping the land clean, solid as it seems. Fake maps, false stats, talking real rough. But we just tired of war, man, too for the love. Truth hit hard like a bassline drop. Eritrea in the heart now. It don't never stop. Keep running your mouth, we keep dropping the facts. History riding with us, got our backs on the tracks. Screens fade out, posts get buried, but the truth stand